ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 98 ክፋል። ድሕሪ ገለ ደቓይቕ ሊዛ ጫማ ሼሮል ሒዛ መጻቶም። ኢታን ምስ ረኣያ ብንዕቀት ክምስ በላን ተዛረባን። ኣንቲ ከመይ ዝበልኹ ሰብ ኢኺ? ኣምጺእኽስ ከም ገረብ ኣብ ዘለኽዮ ትደርቂ? የላ ተንበርኪኽኪ ባዕልኺ ምለስላ። ጎሮሮ ሊዛ ብሕርቃን ዝኣክል ብረስኒ ቃልቃል እናበለ ዝተባህለቶ ንኽትገብር ሓንቲ ጫማ ሒዛ ኣብ ቅድሚ ሼሮል ተንበርከኸት። በታ ሓንቲ ኢዳ ጫማ ሒዛ፣ በታ ሓንቲ ኢዳ ንየማነይቲ እግሪ ሼሮል ሓፍ ኣቢላ ክትመልሰላ ጀመረት። ሼሮል ሃንደበት እግራ ናብቲ ጫማ ንኽኣቱ ፍርቂ ምስ በጽሐ ወጭጫ ኣውጽኣቶን ንሊዛ ኣብ ኣፍ ልባ ብእግራ ሸንደሐታን። ኣይ! ኣብ ውሽጢ ጫማይ መስማር ኣሎ! ሼሮል ዘረባኣ ውድእ ምስ ኣበለት ኢታን ዘለዎ ሓይሊ ኣኻኺቡ ንሊዛ ጸፍዓ። ከመይ ዲኺ ጌርኪ ኣብ ጫማ ናይ ሼሮል መስማር ተቐምጢ? ኣማ ድያ ከምኡ ግበሪ ኢላ ልኢኻትኪ? ሊዛ ኩሉ ነገር ሕውስውስ ኢልዋ ጸጋማይ ማዕጉርታ ማርማር እናበለ ብኢዳ ደጊፋቶ ውርሕሪሕ እናበለት ተዛረበት። ኣብ ውሽጢ ጫማ ዝኾነ ኣየቐመጥኩን። ኣምጽዮ ምስ ተባልኩ ኣልዒለ ጥራሕ ኣምጽዮ። ንመን ኣዴኺ ኢኺ ከተታልልዮ ትፍትኒ ዘለኺ? ኢታን ማናጀር ሼሮል እናተዛረበ ደጊሙ ነታ ሓንቲ ምዕጉርታ ጸፍዓ። ክትሕስዊ ኢልኪ ከይትፍትኒ፣ ኩሉ ሰብ ብዓይኑ ርእዩኪ እዩ። ሊዛ ናብቶም ኣብቲ ክፍሊ ዝነበሩ ሰባት ጠመተት። ኣብ ኣዒንቶም ዘንበበቶ እንተነይሩ ካብ ድንጋጸን ላግጽን ኣግርሞትን ዝሓልፍ ኣይነበረን። ኩሎም እንታይ የጋጥም ኣሎ ተረዲእዎም እዩ። እንተኾነ ካብቶም ኣብቲ ክፍሊ ዘለዉ ንሼሮል ፊት ንፊት ኮይኑ ክማጎታ ኾነ ክቃወማ ዝኽእል ኣይነበረን። በቲ ዘለዋ ጽልዋ መዛርብታ ኣይኮኑን። ሊዛ፣ ዝኾነ ተስፋ ኣይሃልኺ። ኣብ ጎንኺ ደው ክብል ዝኽእል ሰብ የለን። ኣብዚ ክፍሊ ኣማ የላን። ናይ ሎሚ ጎይታኺ ሼሮል እያ። ዝደለናዮ ክንገብረኪ ስልጣን ኣለና። ይቕሬታ! እቶም ኣብ ልዕሊ እቲ ዝቐየሐ ምዕጉርታ ጀረብረብ ክብሉ ጀሚሮም ዝነበሩ ንብዓታ መሊሶም ቃንዛ እናወሰኹላ ይቕሬታ ሓተተት። ይቕሬታ ስለ ዝበልክስ ክሕደገልኪ ኢልኪ ትሓስቢ ኣለኺ? ሓሳብ ልብኺ እንተዝሰምረልኪ እኮ ድሮ መጻኢ ሼሮል ኣባላሽኽዮ ምሃለኺ። እንታይ እሞ ክገብር ትደልየኒ ኣለኻ? ስና ነኺሳ ሓተተቶ። ኣብ ቅድሚኣ ተንበርኪኽኪ ንኽሕደገልኪ ይቕሬታ ሕተትያ። ኢታን መለሰላ። እዚ ኸማን ሼሮል ስለ ዝኾነት እዩ እምበር፣ ኣነ ሼሮል እንተዝኸውን ነይረ ፖሊስ ምጸዋዕኩልኪ ነይረ። ሊዛ ንነብሳ ክምስ በለታ። ገጾም ብሓናጭሪ ክሳዶም ጉልዕጽ ክሳብ ክብሎ ዝኽእል ተዳልዮም ዝመጹኺ መሲሉኒ ነይሩ። እንተኾነ ኩሉ በንጻሩ እዩ። ሊዛ ንሕርቃና ክትቆጻጸሮ ኣጻብዕታ ኣትሪራ ዓሚኻ ብውሽጣ ሓሰበት። ጸፊዕካንን ኣዋሪድካንን ኢኻ። ልዕሊ እዚ ካልእ ንኽገብር ትጽበየኒ ኣለኻ? ምናልባት ንሎማዓንቲ ናይ ሼሮል ተሓጋጋዚት ክኸውን ይኽእል እየ። እንተኾነ ቅድሚ ሕጅን ካብ ጽባሕን ናይ ኣማ ተሓጋጋዚት እየ። ሼሮል ክምስ እናበለት ንሊዛ ብኳሌታ ኣስሒባ ናብኣ ኣቕረበታ። ስም ኣማ ስለ ዘልዓልክስ ዝፈርሓ ድዩ መሲልኪ? ካብኣ ብ10 ዕጽፊ ኣነ ይበልጽ። ከምኣ ዝበለት ኣብ ደረጃ B ዘላ ሰብ ንዓይ ወላ ሓንቲ ክትገብረኒ ኣይትኽእልን እያ። ድሕሪ ምዝራባ ንኳሌታ ሊዛ ፈንያ ጓሓፍ ሒዛ ከም ዝጸንሐት ሶፍቲ ኣውጺኣ ንኢዳ ወልወለቶ። ተንበርኪኽኪ ይቕሬታ ትሓቲ ዲኺ ወላስ ኣይትሓትን ኢኺ? ሊዛ ዝኾነ ኣይተዛረበትን ኣይተንቀሳቐሰትን። ተንበርኪኽኪ ይቕሬታ ሕተቲ ትብለኪ ኣላ። ኢታን እናተዛረበ ኣብ ላዕለዋይ ሰለፋ ቀልዓ። ሓንቲ ካብተን ኣብቲ ክፍሊ ዝነበራ ነዚ ተግባር ክትጻወሮ ብዘይምኽኣላ ካብቲ ዝነበረቶ ቁሩብ ናብ ሼሮል ቀሪባ ተዛረበት። ሼሮል፣ እዚ ትገብርዎ ዘለኹም ቁሩብ ዓቐኑ ዝሓለፎ እዩ። ስለዚ እንተቋረጽኩሞ ይሓይሽ። እዛ እከይ ሰብ ኣብ ጫማ ናይ ሼሮል መስማር ኣትያ ዝጸንሐት ሰብ እያ። ንፖሊስ ክንጽውዓላ ወይ ይቕሬታ ሕተቲ ክንብላ ግድን እዩ። ኢታን ተጸዊጉ ተዛረበ። እታ ሰብ ብሓውሲ ተስፋ ምቑራጽ ንሊዛ ጠመተታን ተዛረበትን። ናይ ኣማ እምበር ናይ ሼሮል ተሓጋጋዚት ኣይኮነትን። በደል እንተገይራ እቲ ተግሳጽ ብመገዲ ኣማ ክኸውን ዘለዎ ኮይኑ እዩ ዝስምዓኒ። ኢታን ድሕሪ እዚ ዘረባ ናይታ ጓል ምስምዑ ንኣእጋር ሊዛ ብድሕሪት ሓይሊ ሓዊሱ ቀሊዑ ብብርካ ርኽሙሽ ከም ትብል ገበራ። ሊዛ በቲ ቅላዕ ኣብ ሙሉእ ኣካላታ ቃንዛ እናተሰምዓ፣ ገለ ካብቲ ኣብቲ ክፍሊ ዝነበሩ ግን በቲ ትርኢት ሰሓቑ። ኢታን ምዕጉርቱ እናሓሰየ ተዛረባ። ዝበልኩኺ እንተትሰምዒ ነይርኪ፣ ኣብዚ ደረጃ እዚ ኣይምበጻሕናን ነይርና። ብግዴታ ካብ ተንበርከኽኪ ግን ክሕደገልኪ እንተኾይኑ ንይቕሬታኺ ስግዳን ክትውስኽሉ ኣለኪ። ኢታን ድሕሪ ምዝራቡ ንሊዛ ብሓይሊ ንኸስግዳ ኣእዳዉ ኣብ ጉስሙ ኣብጽሖ። ሃንደበት ግና ዝሓሰቦ ከይገበሮ ካብቶም ኣብቲ ክፍሊ ዝነበሩ ሰባት ናይ ኣግርሞት ጉጅምጁም ሰምዐ። እንታይ ከም ዘጋጠመ ንኸረጋግጽ ናብ ማዕጾ ገጹ ንኽጥምት ክሳዱ ጠወየ። እንተኾነ እንታይ ከም ዘጋጠመ ከየረጋገጸ ክሳብ ስምብራት ናይቲ ጽፍዒት ኣብ ገጹ ዝውቀጥ ተጸፍዐ። እቶም ኣብቲ ክፍሊ ኮይኖም ነቲ ምርኢት ገለን ብላግጺ ገለን ብድንጋጸ ክርእዩ ዝጸንሑ ብሓንሳብ ብኣግርሞት ኣኣብ ዝነበርዎ ፈዘዙ። ነቲ ሃህ ዝበለ ኣፎም ብኣጻብዕቶም ዝዓበስዎ እውን ኣይተሳእኑን። ዋላ ደኣ ኣማ ኣብ ቶክ ማስተር ንኽትህሉ ትጽቢት እምበር ንሪቻርድን ኣርባዕተ ቦዲጋርድን ኣኸቲለያ ህሩግ ኢላቶም። ኣማ ብጸዋግን ተዋጋኢ ኣዒንትን ነቲ ተጸፊዑ ምዕጉርቱ ሒዙ ዝነበረ ኢታን ኣተኲራ ጠመተቶ። ወላ ደኣ ንነብሱ ንኽከላኸል ክዛረብ ይፈትን፣ ቃላት ክስርዕሉ ኣይከኣሉን። ሪቻርድ ነታ ኣብ መሬት ተደፊኣ ዝነበረት ሊዛ ደጊፉ ኣተስኣን ነቲ ብስምብራት ቀይሑ ዝነበረ ገጻን ረኣዮ። ኣማ! ሊዛ ፊቕታ እናሰዓራ ንስም ኣማ ጸውዐት። እዚ ንኸየጋጥም ፈሪሓ ነዚ ኩሉ ግፍዒ ተጻዊራ ክትከይድ ጸኒሓ። እዚ ሰዓታት ኣብ ቶክ ማስተር ክትህልወሉ ዝግባእ ሰዓት እዩ። እንታይ ትገብር መጺኣ? ሊዛ ሓሰበት። ክንደይ ግዜ እዩ ጸፊዕኪ? ኣማ ነቲ ክስዕራ ዝደናደን ዝነበረ ስምዒታ ጸይራ ተጸዊጋ ተዛረበት። ክልተ ግዜ ጸፊዕኒ። ኣማ ዝኾነ ቃል ከየምለቖት ንኢታን ብጽፍዒት ኣላደደቶ። እንታይ ዲኻ ኣምሲልኪ ጸፊዕኽኒ? ኢታን ንተግባራ ምእማን ስኢንዎ ኣፍጢጡ ጠመታ። ኣማ ንስምዒቱ ይኹን ንዘረብኡ ከይተገደሰት ደጊማ ክልተ ግዜ ጸፍዓቶ። ኩሉ ዘለዋ ሓይሊ ኣኻኺባ ትጸፍዖ ብምንባራ እታ ናይ መወዳእታ ጽፍዒታ ናብ መሬት ሰጣሓቶ። ንሕነ ሊዛ ብዕጽፊ ኣማለሰቶ። ካልእ ዝገበሮ ኣለዎ ድዩ? ኣማ ኣድህቦኣ ናብ ሊዛ መሊሳ ሓተተታ። ሊዛ ርእሳ ነቕነቐትላ። ኣማ ሓንሳብ ናብ ኢታን ጠሚታ ናብ ቦዲጋርድ ጠመተት። ሰባት ዝዘርእዎ እንተዓጸዱ ፍትሓዊ እዩ። ናብ ኢታን እናመልከተት ዘረባኣ ቀጸለት። ኣብ ቅድሚ ሊዛ ተንበርኪኹ ከም ዝሰግድ ግበርዎ። እዚ መቕጻዕቲ እዚ ነቶም ምሳይ ኮነ ምስ ሰበይ ሕማቕ ጸወታ ክጻወቱ ዝደልዩ መምሃሪ ክኾኖም እዩ። ኢታን ብቓላት ኣማ ፍርሒ ሰዓሮ። ብዝያዳ እቶም ቦዲጋርድ ናብኡ መጺኦም ብኣእዳዉ ክጎትዎ ምስ ጀመሩ ዳርጋ ብጽልግልግ ዝዓወረ ኮይኑ ተሰምዖ። እቲ ንሊዛ ዝገበራ ብልዕሊ ዕጽፊ ዋጋ ዝኸፍለሉ ዘሎ መሰሎ። ኣማ፣ ተብዚሐዮ ዶ የለኽን? እታ ኮፍ ኢላ ዝነበረት ሼሮል ተሲኣ ተዛረበት። ኣማ እናሰሓቐት፣ ናብ ሼሮል ቀሪባ ንዓኣ እውን ብዘይ ዘረባ ብጽፍዒት ኣላደደታ። ሼሮል ብተግባር ኣማ ተቖጢዓ ኣፍጢጣ ጠመተታ። እንታይ ኣምሲልኪ ጸፊዕኽኒ? ምስቲ ንሊዛ ክትገብርያ ዝጸናሕኪ ኣወዳዲርካ ወላ ሓንቲ ኣይገበርኩኽን ኣለኹ። ልዕሊ እዚ እዩ ዝግባእኪ። ምሽ ዶ? በሊ ክትፈልጢ፣ ተሓጋጋዚተይ ስለ ዘየላ ቻርሎት ብሊዛ ኣተኪያትለይ እያ። ስለዚ ንውሳኔ ቻርሎት ኣይተኽብርዮን ኢኺ ማለት ድዩ? ሼሮል ብርእሰ ተኣማንነት ተዛረበት። ቻርሎት ዲኺ ኢልኪ? ናይ ንዕቐት ክምስታ እናሰዓራ ናብ ሼሮል መሊሳ ቀረበት። ክንዲ ዝሃለዎ ስልጣን ይሃልዋ፣ ንሊዛ ክትእዝዛ መሰል የብላን። ሊዛ ናተይ ተሓጋጋዚት እያ። ሰራሕተኛ ናይ ኤች ወርልድ ኣይኮነትን። እዚ ንዓኽን ንቻርሎትን እዩ ዝምልከት። ኣነ ዝፈልጦ ናይ ሎሚ ለይቲ ተሓጋጋዚተይ ሊዛ ምዃና ጥራሕ እዩ። ሼሮል ብቐሊሉ ኢዳ ንኸይትህብ ተዛረበት። እናጸፋዕኽኒ ኩሉ ሰብ ይርእየኪ ኣሎ። ክትፈልጢ ኸኣ ኣብዚ ኢንዳስትሪ መጻኢ ከም ዘይብልኪ ክገብረኪ እየ። ስለዚ ካብ ሕጂ ንድሓር ብዛዕባ ሞዴል ዝኾነ ሕልሚ ክህልወኪ ኢልኪ ከይትሓስብዮ። እሞ ኸኣ ኣብ መንጎ ምርኢት ናይ ፋሽን ሾው መጺኺ ኢኺ ህኮት ትፈጥሪ ዘለኺ። ምርኢተይ ዲኺ ኢልኪ? መቸም ክትሓልሚ መዓት ኢኺ። ንእሽቶ ዓቕሊ እንተ ጌርኪ፣ እዚ ምርኢት ምርኢትኪ ዘይምዃኑ ክርዳእኪ እዩ። ኣማ ናብ ከባቢኣ እናጠመተት ተዛረበታ። እንታይ ማለትኪ እዩ? ሼሮል ሓተተት። ንሊዛ ክትትንክፍያ ኣይነበረክን። ካብ ወዓልክዮ ግን ቃልስኺ ምሳይ እዩ ክኸውን። ኩሉ እቲ ትውንንዮ ምርኢታትክን ዓማዊልክን ከሕድገኪ እየ። ካብዛ ሰዓት እዚኣ ንስኺ ዘይኮንኪ ኣነ ኣብዚ ኢንዳስትሪ ቦታ ከም ዘይህልወኪ ክገብረኪ። ኣማ ንሼሮል ብልባ ፈከረትላ። ንጽባሒቱ ጊሓታት ሒዙ መፍቶ ማዕከናት ከም ትኸውን ርዱእ እዩ። እንተኾነ ክንዲ ዝኾነ መፍቶ ትኹን ድምብርጽ ከም ዘይብላ ኩሎም ኣብቲ ክፍሊ ዝዕዘቡ ዝነበሩ ይፈልጡ እዮም። ኣብ ልዕሊኣ ፍርሕን ኣድናቖትን ሓደሮም። ዝበዝሑ ካብቶም ኣብቲ ክፍሊ ዝነበሩ ብተግባር ሼሮልን ኢታንን ሕጉሳት ኣይነበሩን። ፍርሒ ዓጊትዎም እንተዘይኮይኑ ዶብ ከም ዝጠሓሱ ይፈልጡ እዮም። ስለዚ ንተግባር ኣማ ምስ ረኣይዎ ዛጊት እቲ ፍርሒ ስለ ዘይወጻሎም ብውሽጦም ኣንጨብጭቡላ። ልዕሊ ኩሉ ተግባራ ምእንቲ ሰራሕተኛኣ ምንባር እዩ ደስ ኢልዎም። ውሑድ ዘይኮነ ግዜ ብልዕሌኹም ኢና ዝብሉ ሰባት ከም ናይ ሊዛ ኣጋጢምዎም እዩ። እንተኾነ ጸግዒ ዝኾነሎም ኣይነበሮምን። ሓሲብኪ ትዛረቢ ጥራሕ ከይትህልዊ፣ ኩሎም ዓማዊለይ ኣሕዲግክስ ካብዚ ኢንዳስትሪ ክትሰጉኒ ትሓስቢ ኣለኺ? መቸም መስሓቕ ኢኺ። ከምዚ ዓይነት ሓሳብ ብሕልምኺ ጥራይ እዩ ክኸውን ዘለዎ። ደጊምኪ ኣብ ቅድሚ ሰባት ከምኡ ኢልኪ ከይትዛረቢ። ሼሮል ብንዕቀት ሓውሲ ንእሽቶ ሰሓቕ ምስ ትንፋስ ሓዊሳ ተዛረበት። ፈጺማ እያ ንቓላት ኣማ ዘይኣመነቶም። ቻርሎት ከይተረፈት እያ እኮ ጸሊኣትኪ ዘላ። በጃኺ ኢለኪ ንዘይትውዕልዮ ኣይትፈክሪ። ኣማ ንሼሮል ኣይመለሰትላን። ኣብ ክንድኡ ናብቶም ተኣኪቦም ነቲ ፍጻሜ ናብ ዝከታተሉ ዝነበሩ ጠሚታ ተዛረበት። መን እዩ ነዚ ናይ ሎሚ ምሸት ስራሕ ናይ ውክልና ሓላፍነት ተሰኪሙ ዝመርሖ ዘሎ? ጸውዕለይ እባ። ኣነ ክጽውዓልኪ እየ። ሓንቲ ካብ ኣብቲ ክፍሊ ዝነበሩ ሰራሕተኛታት ኢዳ ሓፍ ኣቢላ ፍቓደኛ ኮነት። ድሕሪ ገለ ደቓይቕ ሓደ ፈረንሳዊ ናብቲ ክፍሊ ኣትዩ ንኣማን ሼሮልን ኣባራርዩ ዓቲቡ ጠመተን። ብዘይ ሕንቲኽቲ ኪርኪር ክንብል ኢና ንመስል። እስከ በሊ ከመይ ጌርኪ ኢኺ ዓማዊለይ ከም ተሕድግና ኣርእይኒ። ሼሮል ናይ ንዕቀት ክምስታ ሓዊሳ ዓይኒ ዓይኒ ኣማ እናጠመተት ተዛረበት። ኣማ እንትርፊ ምንባሕ ምንካስ ዘይትኽእል ከልቢ ምዃና እያ ትኣምን። ኣማ ኩሉ ሰብ እናረኣያ ሞባይላ ኣውጺኣ ጠዋዊቓ ደወለት። ኩሉ ሰብ ናብ መንን እንታይ ክትብልን እያ ትድውል ዘላ ንኽፈልጥ ትንፋሱ ሓቢኡ ጽን በለ። ንደወላ ድሕሪ ሰለስተ ህርመት ተቐባሊ ረኸበትን ሓፊስ ድምጺ ተሰምዐን። ናብ ኮላይዶስኮፕ ኢንተርተይመንት ኢኺ ደዊልኪ ዘለኺ? ኤሪክ እየ። ከመይ ኣለኺ ኣማ? ኣብ ርእሲ ናይቶም ነቲ ሓፊስ ድምጺ ዝሰምዑ ሰባት ሓደ ተመሳሳሊ ሓሳብ ተቐመጠ። ኤሪክ? ኣማ ንናይ ኮላይዶስኮፕ ኣካያዲ ስራሕ ኤሪክ ትፈልጦ እያ? ገጽ ሼሮል ቀስ ብቐስ ቀምረረ። ንሙሉእ ኣካላታ ፍርሒ ወሪርዎ፣ ረሃጽ ኣብ ግንባራ ወላህላህ ክብል ጀሚሩ፣ ንድሕሪት ገለ ስጉምትታት ስንከልከል በለት። ሰላም ኤሪክ፣ ይቕሬታ ኣብ መንጎ ስራሕ ይርብሸካ ብምህላወይ። ኣጋጣሚ ኮይኑ ኣብ ብሩክሊን ሲቲ ሰንተር ንእሽቶ ጸገም ኣጋጢማትና ከሸግረካ እየ ዝመስል። ይከኣል እንተኾይኑ ንሉክ እባ ስደዶ መታን ክሕግዘኒ? ምናልባት ኣገዳሲ እንተኾይኑ ኣነ ባዕለይ እውን ክመጽእ ይኽእል እየ። ኤሪክ ብናይ ሓልዮት ዝመስል ቃና ክምስ እናበለ ሃዲኡ ተዛረበ። ኣየድልን እዩ። ማዕረ ክንድኡ ንስኻ ተገድሰሉ ዓቢ ጸገም ኣይኮነን። ንሼሮል ንምብህራር ልዕሊ ድምጽኻ ብኣካል ኣየድልን እዩ። ብውሽጣ ሓሰበት። ኤሪክ ንምድውዋሎም ከየጥፍአ ንኻልኢታት ድሕሪ ምጽቃጡ ብቐጥታ ናብቲ ምድውዋል ንሉክ ንኸሕውሶ ናብ ሉክ ደወለ። ዝገደፍካ ገዲፍካ ኣማ ኣብ ብሩክሊን ሲቲ ሰንተር ትጽበየካ ኣላ። ኩሉ ንዝበለትካ ብዘይ ሕቶ ሓግዛ ኢኻ። ኣማ ካብታ ናብ ኤሪክ ዝደወለትላ ሰዓት ኣትሒዛ ሞባይላ ላውድ ስፒከር እያ ጌራታ ነይራ። ስለዚ ኩሎም ኣብቲ ክፍሊ ዝነበሩ ሰባት ንድምጺ ኤሪክ ብንጹር እዮም ዝሰምዕዎ ነይሮም። ኩሎም ኣብቲ ክፍሊ ዝነበሩ ኣብ ዘይጉዳዮም ፍርሒ ክስምዖም ጀመረ። ብዝያዳ ሼሮል መይ ኣእጋራ ካብ ቁጽጽራ ወጻኢ ኮይነን ፈጥፈጥ ክብላ ጀመራ። እዚ ሰብ እዚ ኸ መጻኢኺ ንኸበላሽዎ ዓቕሚ ኣለዎ ድዩ? ኣማ ሞባይላ እናኣቐመጠት ናብ ሼሮል ተጸዊጋ እናጠመተት ሓተተታ። ሼሮል ኩሉ ጸዓታ ሃንደበት ንጠፈር ዝሃፈፈ ኮይኑ ተሰምዓ። ሓይሊ ስኢና ንስክላ ካብ ምውዳቕ ናብታ ኣብ ጎና ዝነበረት ጣውላ ብኢዳ ተደጊፋ ደሓነት። ኣማ ምስ ኤሪክ ሮበርት ዝኾነ ዓይነት ዝምድና ክህልዋ ይኽእል እዩ ዝብል ግምት ኣይነበራን። ግደፍዎ፣ ኣነ ልዕለይ መርበባት ዘለዎም ከማን ኣማን ኤሪክን ዝኾነ ዓይነት ዝምድና ክህልዎም ይኽእል እዩ ኢሎም ኣይግምቱን እዮም። ብውሽጣ ሓሰበት። እቲ ዝገርም ዝምድናኦም ብጎቦ ዓይንኻ ጠሚትካ ዝሕለፍ እውን ኣይኮነን። ንኽሕግዛ ማዕረ ተሓጋገዚ እዩ ንኽሰደላ እዩ ብቐሊሉ ፈቓደኛ ኮይኑ። እዚ ኩሉ እናኮነ ከሎ ሪቻርድ እንታይ ከም ዘጋጠመ ነቲ ወኪል ናይቲ ምርኢት ምሉእ ብምሉእ ገለጸሉ። ነዚ መግለጺ ዝሰምዐ ወኪል ብዘይካ ንሼሮል ምትካእ ካልእ ኣማራጺ ዘለዎ ኣይመስልን። ብዘይ ብኡ ኣንፈት እቲ ኩነታትን ድሕረ ባይታ ተሳተፍቱን ተወሳኺ ጸቕጢ ፈጢሩሉ። እንተኾነ ተሃዊኹ ንውሳኔኡ ክእውጅ ሃንደረ ኣይበለን። ሉክ ክሳብ ዝመጾም ክጽበ መረጸ። ሉክ ናብ ብሩክሊን ሲቲ ሰንተር ንኽበጽሕ ከባቢ ፍርቂ ሰዓት ወሲዱሉ። ኣብዘን ደቓይቕ ቬሮልን ማናጀር ኢታንን ኣብ ሙሉእ ህይወቶም ኣስተማቒሮሞ ዘይፈልጡ ውሽጣዊ ስቓዮም ተሳቕዮም። እቲ ካብ ካልኢት ናብ ካልኢት እናወሰኸ ዝኸይድ ዝነበረ ፍርሖም ክሳብ ንሕልፈት ክእሰሩ ምዃኖም ገይሩ ኣእመኖም። ሼሮል መምለቒኣ ዝኾነ መገዲ ንምርካብ ክንደይ ግዜ ናብ ዙርያ ቀባሕባሕ ኢላ እያ። እንተኾነ ሙሉእ ብሙሉእ እያ ብሰባት ተኸቢባ ነይራ። ኣማራጺ ምስ ሰኣነት ወላድኣ ንቻርሎት ክድውለላ ድላይ ይሕደራ። ግን ከኣ ኮላይዶስኮፕ ምስ ዘከረት ኣጽቀጠት። ወላ 100 ግዜ ደዊላ ኩነታት ንቻርሎት እንተሓበረታ ተምጽኦ ለውጢ ኣይከህልዋን እዩ። ሼሮል ንኻልኢታት ድሕሪ ናብ ምድሪ ቤት ምጥማታ ሃንደበት ንቕልጽም ኣማ ሒዛ ብትሑት ድምጺ ልመና ጀመረት። ኣማ፣ ንኽትምሕርኒ እንታይ ክገብረልኪ ከም ዘለኒ በጃኺ እባ ንገርኒ። ድሓር ከኣ ክሳብ ካብ ሓደ ካምፓኒ ዝኾንና ነዛ ጉዳይ ከም ናይ ሓንሳብን ናይ መወዳእታን መጠንቀቕታ ጌርኪ ሕሰብያ። ካብዛ ሰዓት እዚኣ ዘይትፈትውዮ ስራሕ ንኸይትሰርሒ ቃል ይኣትወልኪ። ኣማ ነቲ ተታሒዙ ዝነበረ ቅልጽማ ሓንሳብ ጠሚታ ብሓይሊ ኣፈንጸገቶ። ደንጒኺ ዝሓፍተይ። በጃኺ ኣማ፣ ንሞያይ ብልበይ እየ ዘፍቅሮ፣ ክኸስሮ ኣይደልን እየ። በጃኺ ኢለኪ ካልኣይ ዕድል ሃብኒ። ካብታ ኣብ ልዕሊ ሊዛ ብግፍዒ ኢድኪ ዘንበርክላ ሰዓት ኣትሒዝኪ፣ ኣይኮነን ንሞዴልኪ ካልኣይ ዕድል፣ ንሰብኣውነትኪ ካልኣይ ዕድል ከም ዘይህልዎ ኢኺ ጌርክዮ። ኣማ ካብ ሼሮል ቁሩብ እናረሓቐት ተጸዊጋ ብደረቕን ገናሕን ድምጺ ተዛረበት። ተሓጋገዝትኺ ከም ሰብ ክብረት ኣይግብኦምን እዩ ማለት ድዩ? ንስኺ ንባዕልኺ ነዚ ዘለኽዮ ደረጃ ንኽትበጽሕዮ ካብ ባይታ ኢኺ ተበጊስኪ። እሞ ኸኣ ብሕጂ ዘሎ ጉዕዞኺ ይነውሕ እዩ። ከምዚ ዓይነት ሰብ ከለኺ ብኸመይ ኢኺ ካልእ ሰብ ተንበርኪኹ ክሰግደልኪ ተራእዩኪ? ክሳብ ክስገደልኪ ዝሓተትኪ ዋጋ ክትከፍልሉ ግድን እዩ። ካልእ ንሼሮል ምሕረት ክትገብረላ ዘይወሰነትሉ ምኽንያት ብሰንኪ ቻርሎት እዩ። ንጭካነ ቻርሎት እናረኣኹ ሰጋእ መጋእ ምስ ዝብል ንኽብረተይ ዶ ኣይኮንኩን እየ ኣብ ዋጋ ዕዳጋ ዘእትዎ ዘለኹ? ኣማ ብውሽጣ ሓሰበት። ቃላት ኣማ ዝሰምዐት ሼሮል ሙሉእ ኣካላታ ብፍርሒ ዝሕዊልዋ ኣእዳዋ ፈጥፈጥ ክብሉ ጀመሩ። ንመጀመርያ ግዜ እቲ ሓቀኛ ፍርሒ ተስተማቕሮ ዘላ ኮይኑ ተሰምዓ። ሚስተር ሮበርት ብኸመይ እዩ ክቐጽዓኒ? ኣማ ንሕቶ ሼሮል ኣይመለሰቶን። ብዘይካ ክልቲኤን እቶም ኣብቲ ክፍሊ ዝነበሩ ሰባት ንሓድሕዶም የሕሸኽሽኹ ነበሩ። መጥቃዕቲ ኮላይዶስኮፕ ቀሊል ኮይኑ ኣይፈልጥን እዩ። ዕጉምጉም ቀጸልዎ። ንኮላይዶስኮፕ ለኺፍካ ደቂስካ ከም ዘይሕደር ኩሉ ሰብ ዝፈልጦ እዩ። እቲ ዝበለጸ ኣማራጺ ብገዛእ ፍቓዳ ኢዳ ሂባ ካብ ሞያኣ እንተተኣለየት እዩ ክሕሻ። ትዝክሮ ዲኻ እቲ ናይ ሓደ ግዜ ናይ ኮላይዶስኮፕ ክሃብብ ጀሚሩ ዝነበረ ኣክተር? እቲ እኳ ሓደ ክልተ ፊልም ኣብ ትሕቲ ኮላይዶስኮፕ ሰሪሑ ምስ ሃበበ ነፋሕፋሕ ክብለሎም ዝጀመረ። ንሕጎም ኣይትበል ንህቡብነቶም ተገምጢሉ መን ከማይ ክብለሉ እዩ ጀሚሩ። እንታይ ከም ዝገበርዎ ትፈልጥ ዲኻ? ኣብ ሓደ ለይቲ ህቡብነቱ ትሕቲ መሬት ቀቢሮሞ። ናይ ትማሊ ዜና እዮም ቀይሮሞ። ምስክናይ ክሳብ ኣብ ትሕቲ ናይ ሓደ ጽሬት ትካል ከም ዝሰርሕ ገይሮሞ ኣለዉ። ነዚ ዛንታ ዝሰምዐት ሼሮል ንፍርሓ ፍርሒ ተወሲኽዎ ኣዒንታ ኣፍጠጠቶም። ማናጀራ ኢታን ከኣ እሞ ልዕሊኣ ብፍርሒ ዝኣክል መዓስ ሽንቲ ሞሊቑዎ ኣይተረድኦን። ትሕቲኡ ዝነበረ ምድሪ ቤት ብኻብ ስርኡ ዝዘቁቕ ዛዕዛዕታ ክጥልቂ ጀሚሩ። እዚ ኣጋጣሚ ንተዓዘብቱ ኣፍካ ዘይክድን መስሓቕ እዩ። ሉክ ኣብ ብሩክሊን ሲቲ ሰንተር በጺሑ ናብቲ ዝደልዮ ክፍሊ እትው ምስ በለ፣ ነቲ ቀይሑ ዝነበረ ምዕጉርቲ ሊዛ'ዩ ኣስተውዒሉሉ። ብቐጥታ ካብ ሕቑፊ ሪቻርድ ኣውጺኡ ብመንከሲ ኣቕኒዑ ፊት ንፊታ ናብ ገጻ እናጠመተ ተዛረበ። ማዕረ ክንድዚ ከመይ ኢሉ እዩ ገጽኪ ቀይሑ? መን እዩ ሃሪሙኪ? ንተርባጽ ሉክ ዝሰምዐ ኢታን እቲ ዝቆራረጽ ዝነበረ ትንፋሱ ክስማዕ ጀመረ። ሼሮል እውን ናብ ምድሪ ቤት ዘልሓጥ ኢላ ተንበርከኸት። ክንደዲኦም ይደፍርዮም? ሉክ እናተዛረበ ናብቶም ኣብቲ ክፍሊ ዝነበሩ ሰባት ጠመተ። ንተዋስኦ ዘይኮነ ናይ ብሓቂ ካብ ውሽጡ እዩ በቲ ንሊዛ ዝገበርዎ ዓሪቑ። ድምጺ ቃላቱ ካብቲ ናይ ኩሉ ግዜ ትሕት ዝበለ እዩ። እንተኾነ ብቑጥዐ እዮም ተሰንዮም። እንታይ ከም ዘጋጠመ ድሕሪ ምፍላጡ ብቐጥታ ናብ ሼሮልን ኢታንን እናጠመተ ተዛረበ። ሊዛ ሕጽይተይ ምዃና ትፈልጡ ዲኹም? እቶም ኣብቲ ክፍሊ ዝነበሩ ሰባት ብቓላቱ ሃንደበት ቡምባ ከም ዝተፈንጀሮም ሰንበዱ። ሕጽይተይ ድዩ ኢሉ? ንቓላቱ ብውሽጦም ደጋጊሞም ኣቃልሕዎን ተንተንዎን። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።